ሰራ ስማ አለ ደ ወ ሰራ በጸሎት ጀምራልና በስም አብን ወልደን መንፈስ ቅዱስም ሀደ አምላክ አሜን። እግዚአብሔር አምላክና ካብ ንጉሆ ወጋሕታ ክሳብ ዝሰዓት እዚ ብሕያውነትን ብምሕረትን ብፍቅርን ብሓልዮትን ዝጓሲኻናን ዝመራሕካናን ዘፍቀርካናን ዝመሓርካናን ነመስግነካ ኣለና። ሕጂ ከዓ ኣብ ቅድሚ ዝፋንካን ኣብ ቅድሚ ህላዊኻን ብእምነት ደው ኢልና ንድኹም ጸሎትና ናባኻ ንወፊርልና እሞ ብብሩህ ገጽ ተቐበለልና። ሕያዋይ ብዘይ ክፍኣት የዋህ ብዘይ በቐል ሕጉስ ብዘይ ቁጣዐ ጻድቕ ብዘይ ሓጢኣት ንጹሕ ብዘይ ርስዕሓት ርቱዕ ብዘይ ምቕማም ወሃቢ ምቁዋም ወሃቢ ብዘይ ንፍህጊ ጸጋዊ ብዘይ ብቂ ሓዳጋ ሓጢያት ብዘይ ቂምን ቅንዓትን ንዝፅውዕዎ ቀረባ ንዝፈርህዎ ገባት ጽድቂ ንዝኩሕኩሕዎ ከዓ ማዕፀ ኸፋቲ ኦ ትሕትና ክንዲዚ ዝኣክል ትሕትና ኦ ትዕግስቲ ክንዲዚ ዝኣክል ትዕግስቲ ኦ ስቕታ ክንዲዚ ዝኣክል ስቕታ ኦ ሕያውነት ክንዲዚ ዝኣክል ሕያውነት ኦ ፍቅሪ ክንዲዚ ዝኣክል ፍቅሪ ኦ ፍቅሪ ወዲ ሰብ ፍቅሪ ካብ መንበሩ ንወልዲ ሃያል ዝሰሓቦ ክሳመት እውን ኣብፀሖ በዚ ክንሰምዖ ዝፀናሕና ባህሪ ወይ ከዓ ህያብ ልግሲ ናይ ኢየሱስ እናሓሰብና ትዕግስቱን ትሕትንኡን ሕድገት ሓጢያቱን ንፅሕንኡን ሕያውነቱን ክሳብ ብከቢድ ሞታ መስቀል ምማቱን እናስተንተና ነዚ ጸሎት እዚ ክንፅልዮ ኢና። ይቐኒልና ቆመስ ነዚ መደብ እዚ ሰሪዕኩም ኣብ ጉዕዞ ናይ ኢየሱስ ክንሳተፍ ዝዓደምኩምና ነውሲ ወከፍና ነዘን 14 ምዕራፍ ካብዚ ዝሰማዕናዮ ቃላት እናስተንተናን ካብቲ ኣብ ነውሲ ወከፍ ምዕራፍ ኢየሱስ ድሳቀዮ ስቃይ እናስተማቐርና ንኩሉ ጾርናን ጾር ህዝብናን ዓለምናን ወለድናን ኣሕዋትናን ደቅናን ፈተውትናን ብፍላይ ከዓ ኣብ ከቢድ ስቃይ ንዝርከቡ እናሓሰብና ንኩለን ነፍሳት ምስሓወታውን እናዘከርና ኣብ ጉዕዞ ናይ ቀራን እዩ። ብቓልና ሓፂር ጉዕዞ እዩ። ብግብርን ብሂወትን ክንነብረን ክንምስኩረግን ነዊሕ እሞ ነዚ ልብና ከፊትና
ክንፅልዮ ኣምላኽ በዓሉ ይሓግዘና። ኣብቲ ቅዱስ ኣቑሳሉ ከዓ ከም ንሓብር ይግበረና። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትካ ትምፃእ፣ ፈቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ንዝበደልናካ ይቕረ በለልና፣ ንሕና እውን ንዝበደሉና ይቕረ ከም ንብል፣ ኣብ ፈተና ይትእትወናን ካብ ክፉ ኣድሕነና፣ ከመይ መንግስትን ሓይልን ክብርን ንዘለኣለም ናትካ ይሞ ኣሜን። ሰላም ንዓኺ ኦ ማርያም፣ ፀጋ ዝመላእኪ እግዚኣብሄር ምሳኺ እዩ። እንካብ ኣንስቲ ዝተባረክ ክናይ ክርስቲ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓና ንሓጣን ንሕጅን ንግዜ ሞትና ንኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ጸሎት ኣብ ቅድሚ መንበር ታቦት ዝድገም። ኦ ኢየሱስ መድሓኒና፣ እንካብ ክፉኣት ዝተቐበልካዮ ግፍዕን ፍርድን ክንሓስብ እነና ተቐሪብና፣ ብሓዘንን ብፍቕርን ምእንቲ ክንስዕበካ ናብ ቀራንዮ ምስ በፃሕና ከዓ ንሓጢኣትና ኣብ ዕንፀይቲ መስቀል ሸንኪርና ናይ ጣዕሳ ንብዓት ምእንቲ ኸነፍስስ ናይ ስቅያትካ ብርታዐ ኣብ ውሽጢ ልብና ኣፍስሰልና። ነዚ ዝኽሪ ስቅያትካ ዘተሓሳስበና ንገብሮ ዘለና መንፈሳዊ ጉዕዞ ምእንቲ ርእስናን ምእንቲ ሰብ ንሰሓቦታን ምእንቲ ፈተውትናን ጸላእትናን ግብርቲ ድማዕናን ክትቅበለልና ንልምነካ ኣለና። ቀዳማይ ምዕራፍ መድሓኒና ኢየሱስ ክርስቶስ ንሞት ከም ዝተፈርደየ ተሓሳስበና። ኦ ክርስቶስ ጎይታና፣ ንሰግደልካን ነመስግነካን ኣለና። ዝተቐደሰ መስቀልካ ንዓለም ኩሉ ዘድሓንካ ንስኻ ኢኻ እሞ። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትካ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ንዝበደልናካ ይቕረ በለልና፣ ንሕና እውን ንዝበደሉና ይቕረ ከም ንብል፣ ኣብ ፈተና ይትእትወናን ካብ ክፉ ኣድሕነና፣ ከመይ መንግስትን ሓይልን ክብርን ንዘለኣለም ናትካ ይሞ ኣሜን። ሰላም ንዓኺ ኦ ማርያም፣ ፀጋ ዝመላእኪ እግዚኣብሄር ምሳኺ እዩ። እንካብ ኣንስቲ ዝተባረክኪ ናይ ክርስቲ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓና ንሓጣን ንሕጅን ንግዜ ሞትና ንኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ኣጎይታና መሓረና። ኦነና ማርያም ንፍነተ መስቀል ዘስተምሃርኪ ንኣኺ ከም እንመስል ግበርና። ጎልጎልታ ክድይ ብናተ ገረፍካ እናተ ሳቂኻ ስለና ጸልኻ ኣኽሊል እሾኽ ጌርካ ስቓይ ተቐብልካ ፍቕሪ ገዲርካ ስምእንታና ሞትካ የዘከረንሎ ተኾሎ ስቓይካ ኣፍቲ ዓዲ ጓና ሰለስተ ስዋእካ የዘከረንሎ ተኾሎ ስቓይካ ኣፍቲ ዓዲ ጓና ሰለስተ ስዋእካ። ካልኣይ ምዕራፍ መድሓኒና ኢየሱስ ክርስቶስ ንዕንፀይቲ መስቀል ሓቒፉ ከም ዝተሸከመ ተሓሳስበና። ኦ ክርስቶስ ጎይታና፣ ንሰግደልካን ነመስግነካን ኣለና። ዝተቐደሰ መስቀል ንዓለም ኩሉ ዘድሓንካ ንስኻ ኢኻ እሞ። ጸሎት ንዘቕረብልካ ዕንፀይቲ መስቀል ሓቒፍካ ዝተሸከምካ ኦ ኢየሱስ፣ ንሕና ኸዓ ንዕለታዊ መስቀልና ብታሕጓስ ፀዊርና ከም እንስዕበካ ግበረና። ኣቦና ሰማይ ትነብር፣ ስምካ ይመስገን፣ መንግስትካ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ንዝበደልናካ ቅረበለልና፣
احنا اون زبدلنا يغرق منبل عفتنا يتتونا انكا كفرات حننا كمي منقستن حيلن كبرن نزل عالمنا كاي مامين سلام نعاخي او مريم تقاز ملاكي كتاب هير مساخيو انكا بانستس تباركي خناي كرس غفر يسوس كاس تباركيو او قدست مريم حتى املاخ لمننا انا هات ان نحجين نقزي موتنا امين سبحاتنا بن ولدن منفس قدسن يخون انت خان زنبري حج خان وترو زل عالم عالم امين او قويتانا محارنا تقدس مسكل كان عالم كله زاد حنكا صغير ماي سامي إلكا قويتاي متجرحكا أسف نجملي أم نسيت أستيقا عيرس عنا نستخل سغيكا عيهد كوك أخاب خنات قدنخا يذكرن الله تخل سغيكا عفتي عدقنا سلست سواكا يذكرن الله تخل سغيكا عفتي عدقنا سلست سواكا سالساي معرف مدحنينا ايسوس كريستوس نمجمريا قزي كم زورقية تحساس بنا او خرستوس قويتانا نسجدل كان نمسجنك كان لنا تقدس مسكل الصغير كان عالم كله زاد حان كان الصغير خمو صلوات عن سيث مسكل برتع كازي كونس حاتياتنا صغيرة كام جمريا قزي أما نقد زورق كاي يسوس من تتين أم مدرز ورر رحز كان دم كان محارنا فحاتياتنا خم نسيفنا وخم زين ملسن قبرنا آمين أبونا في السماي تنبر سمك أي مسجن من قصة تمسا فقط كاب السماي كم زخوني كم أونا مدري يخون مقبع لثنا لو مهابنا نزبدلنا كأغرب للنا نحنا ونزبدلنا يغرق منبل عفتنا يتتونا كأكفرات حننا كمي من قصتن حيلن كبرن نزل عالمنا تكايم آمين سلام نعاخي او مريم تقاز ملاكي كتاب هير مساخيو نكاب عنست التباركي خي نايكر صخف رئي يسوس كاس تباركيو او قدست مريم عدت املاخ لمننا نانا نهتان نحجن نقزي موتنا نامين سبحات نابن نولدن منفس قدسن يخون انت خمس نبري جغان وترون زل عالم عالم آمين نعي كددحن بزوح تسقيقا كم سرق خين كام مسكا وعالكا فغري قديدكا هيوتكا زحلفكا نحات محسبي دمكا ونزفسسكا يذكرن الله تخل سغيكا حفتي عدي بنا سليس تسواكا يذكرن الله تخل سغيكا حفتي عدي بنا سليس تسواكا رابعي معرف يسوس مدحانينان مريم مدينانا من قد خمس تراخو بيت حساس بنا او خرستوس بيتانا نسجدل كان نمسجنك كان لنا تقدس مسكل تشغيل كان عالم كله زاد حان كان صغاي خمو انكاب ونجل لوكاس معراف كلتين أبوءن أدئن كآبتي بزعبو زتبه لنقرات تقرمو سموءن باروخو من مريم أدئن ما إنه إزح الثاني زي أب إسرائيل نبزحات مخنيات موداق ومن متنسا ومن قم أون زي قبولو وملكة تنقونيو
ዝተመደበ ንክኸውን ዝተመደበ እዩ። ንስኺ ከዓ ሓሳባት ልቢ ብዙሓት ምእንቲ ክግለጽ ሓዘን ንልብኺ ከም ሰይፊ ክስንጥቆ እዩ በላ። ጸሎት ብርሃፅን ብርኻምን ብደምን ዝረሳሕካ ኦ ብሩህ ገጽ ኢየሱስ ብሓዘን ዝደረቕካ ርሕሩሕ ልቢ ማርያም ናብ ክንዲዚ ዝመርር ሓዘን ዘውደቐኩም ሓጢኣትናን በደልናን ከም ዝኾነ ንፈልጥ። ይቕረበሉልና ይቕረበሉልና ድሕሪ ሕጂ ኣይክንብድለኩምን ኢና። ኣቦና ሰማይ ትነብር ስምካ ይመስገን ንግስኻ ትምጻእ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢዕ ዕለትና ሎሚ ሃበና ዘድልና ካቅርበለልና ንሕና እውን ንዝበደሉና ይቕረ ከም ንብል ኣብ ፈተና ይተትወናን ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለኣለም ናትካ ይመኣሜን። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረክ ክናይ ከስኺ ፍረይስካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ምወትና ንኣሜን። ኦ ጐይታና መሓረና ነና ቅዱስ ድንግል ማርያም ናይ ወድኺ ኢየሱስ ኣቕሳልን ሕማማትን ኩላ ውሽጢ ልብና ከም ዝሕተም ግበርልና። ሓምሻይ ምዕራፍ ስምዖን ቀረናዊ ናይ መድሓኒና ኢየሱስ ክርስቶስ ዕንፀይቲ መስቀል ክሽከም ከም ዝተገደደ ተሓሳስበና። ኦ ክርስቶስ ጐይታና ንሰግደልካን ንመስግነካን ኣለና። ብተቐደሰ መስቀል ተሰቂልካ ንዓለም ኩሉ ዘድሓንካ ንስኻ ኢኻ እሞ ጸሎቶን ኩሎም ፍጡራት እተበርትዕ ብርቱዕ ኢየሱስ ዓቕምኻ ደኺሙ ንመስቀልካ ክስከም ዝተገደደ ቀረናዊ ንዝተዋህቦም መስቀል ብትዕግስቲ ክጸሩ ናይ ዘይደልዩ ሰባት ምልክት ከም ዝኾነ ንፈልጥ። ብዝሓለፈ ይቕሬታ ንልምን ንዝመጽእ መስቀልና ጸዊርና ክንስዕበካ ስንድዋት ከም ዝኾንና ነረጋግጸካ ኣለና። ኣቦና ሰማይ ትነብር ስምካ ይመስገን መንግስትኻ ትምጻእ ፍቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። መግቢ ዕለትና ሎሚ ሃበና ንዝበደልና ካቅርበለልና ንሕና እውን ንዝበደሉና ይቕረ ከም ንብል ኣብ ፈተና ይተትወናን ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለኣለም ናትካ ይመኣሜን። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረክ ክናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓና ንሃጣን ንሕጅን ንግዜ ምወትና ንኣሜን። ስብሃት ንኣብ ንወልድን ንመንፈስ ቅዱስን ይኹን እንተ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ኦ ጐይታና መሓረና ኦነና ቅዱስ ድንግል ማርያም ናይ ወድኺ ኢየሱስ ሕማማትን ኣቕሳሉን ኩሉ ኣብ ውሽጢ ልብና ከም ዝሕተም ግበርልና። ዝኹሉ ጭንቅኻ ምታን ክዝክሮ ንቅዱስ መንፈስካ ኣብ ልበይ ያሕድሮ ዝኹሉ ረሲዐ ድቃስ ከይወስደኒ ነቒሐ ክርከብ ጸሎት ምሃረኒ ይዝክረኒሎ ተኸሎ ስቓይካ ኣፍቲ ዓዲ ጓና ስለይ ዝተሰዋእካ ይዝክረኒሎ ተኾሎ ስቓይካ ኣፍቲ ዓዲ ጓና ስለይ ዝተሰዋእካ። ሻድሻይ ምዕራፍ ኣብ ናይ ቅድስቲ ቨሮኒካ ጉልባብ ናይ ጐይታና ኢየሱስ ክርስቶስ መልክዕ ተሳኢሉ ከም ዝተረፈየ ተሓሳስበና። ኦ ክርስቶስ ጐይታና ንሰግደልካን ንመስግነካን ኣለና። ብተቐደሰ መስቀልካ ተሰቂልካ ንዓለም ኩሉ ዘድሓንካ ንስኻ ኢኻ እሞ ጸሎት ወጥዑም ኢየሱስን ካብ ብሩህ ገጽካ ደምን ረሃፅን ርስሓትን ብኽዳና ንዝሓንሰሰትልካ ዕውድ ቨሮኒካ ምዕራፍ ብሩህ ገጽካ ኣብ ክዳና ብተኣምራት ከም ዝሓተምካላ ምዕራፍ ስቅያትካ ኣብ ውሽጢ ልብና ከም ዝሕተም ግበረልና ኣሜን።
ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትካ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ንባሃበና፣ ዝበደልና ከዕረበለልና፣ ንሕና እውን ንዝበደሉና ይቕረ ከም ንብል፣ ኣብ ፈተና ይትእትወናን ካብ ክፉር ኣድሕነና። ከመይ መንግስትን ሓይልን ክብርን ንዘለኣለም ናትካ ይሞ ኣሜን። ሰላም ንዓኺ ኦ ማርያም፣ ጸጋ ዝመልአኪ እግዚኣብሔር ምሳኺ እዩ። እንካብ ኣንስተ ዝተባረክኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ፣ ለምንልና ንዓና ንሃጣን ንሕጂ ንግዜ ሞትናን ኣሜን። ስብሃት ንኣብን ወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ኦ ጎይታና መሓረና ነና ቅዱስ ድንግል ማርያም ናይ ወድኺ ኢየሱስ ክርስቶስ ሕማማትን ስቅያትና ውሽጢ ልብና ከም ዝሕተም ግበረልና። እግዚኦ ስምዓኒ ንጸሎት እያድህብ ስቃይት በልበበኽያተይ እግዚኦ ስምዓኒ ንጸሎት እያድህብ ስቃይት በልበበኽያተይ ሻብዓይ ምዕራፍ ጎይታና ኢየሱስ ክርስቶስ ምስ መስቀሉ ንኻልኣይ ግዜ ከም ዝወደቐ የተሓሳስበና። ኦ ክርስቶስ ጎይታና ንሰግደልካን ነመስግነካን ኣለና። ዝተቀደሰ መስቀል ተሰቂልካ ንዓለም ኩሉ ዘድሓንካ ንስኻ ኢኻ እሞ እወ ብኩሉ ወገን ከበቡኒ፣ ብስም እግዚኣብሔር ደምሰስክዎም ከም ንህቢ ከበቡኒ፣ ከም ሓዊ ቆጥቋጥ ቆጥቂጦም ጡፍ ኣጥፍኡኒ። እወ ብስም እግዚኣብሔር ደምሰስክዎም፣ ከተውድቐኒ ኢልካ ኣዝኻ ደፋእካኒ፣ እግዚኣብሔር ግና ረዳኣኒ። ጸሎተ ጥዑም ኢየሱስ ካልኣይ ግዜ ዝወደቕካ ናብ ሓጢኣት ተመሊስና ከምዘይንወድቕ ግበረና። ቅድሚ ሎሚ ዝገበርናዮ ሓጢኣት ይኣኽለና። ካብ ሎሚ ንዳሓር ፈተውትኻን ተኣዘዝትኻን ኮይንና ንክንነብር ቅርፂ ፍቓድ ንገብር ኣለና። ኣሚን። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትካ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልና ከቅርበለልና ንሕና እውን ዝበደሉና ይቕረ ከም ንብል፣ ኣብ ፈተና ይትእትወናን ካብ ክፉ ኣድሕነና። ከመይ መንግስትን ሓይልን ክብርን ንዘለኣለም ናትካ ይመ ኣሜን። ሰላም ንዓኺ ኦ ማርያም፣ ጸጋ ዝመልአኪ እግዚኣብሔር ምሳኺ እዩ። እንካብ ኣንስቲ ተባረክኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ፣ ለምንልና ንኣና ንሃጣን ንሕጅን ንግዜ ሞትና ንኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን እንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ኦ ጎይታና መሓረና ነና ቅዱስ ድንግል ማርያም ናይ ወድኺ ኢየሱስ ክርስቶስ ሕማማቱ ናቕሳልን ኩላ ውሽጢ ልብና ከም ዝሕተም ግበርና። ሕያወት ኣንስቲ ደንግፀን በኸያሉ ሕያወት ኣንስቲ ደንግፀን በኸያሉ ኣጸናናዕካየን ስቓዩ ረሲዑ ስቓዩ ረሲዑ። ሻመናይ ምዕራፍ ጎይታና ኢየሱስ ክርስቶስ ድኻሙ ገዲፉ ንዝበኸያሉ ሕያወት ኣንስቲ ከም ዘጸናንዐ የተሓሳስበና። ኦ ክርስቶስ ጎይታና ንሰግደልካን ነመስግነካን ኣለና። ብዝተቐደሰ መስቀልካ ንዓለም ኩሉ ዘድሓንካ ንስኻ ኢኻ እሞ ጸሎት ነተን ዝበኻያልካ ሕያወት ኣንስቲ ብሓጢኣት ክንምበር ብኣይሳይ ትብከያ ክትብል ዘጸናናዕካየን የዋህ ኢየሱስ፣ ብሓጢኣትና ከም እንበክን እናሓዝንን ግበረና። ኣሚን። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምፃእ፣
ጥቃትካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ንዝበደልና ኣቀረበለልና፣ ንሕና እውን ንዝበደሉና ይቅር ከም ንብል፣ ናብ ፈተና ኣይትእትወናን ካብ ክፉ ኣድሕነና፣ ከመይ መንግስትን ሓይልን ክብርን ንዘለኣለም ናትካ ይመኣሜን። ሰላም ንዓኺ ኦ ማርያም፣ ጸጋ ዝመልአኪ እግዚኣብሔር ምሳኺ እዩ። እንካ ኣንስቲ ተባረኪኺ፣ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ፣ ለምንልና ንዓና ንሓጥኣን ንሕጅን ንግዜ ሞትና ንኣሜን። ስብሃት ንኣብን ወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። ኦ ጎይታና መሓረና ኣኖና ቅዱስ ድንግል ማርያም ናይ ወድኺ ኢየሱስ ክርስቶስ ሕማማት ኩሉ ኣብ ውሽጢ ልብና ከም ዝሕተም ግበርና ኣሜን። ምእንታይ ከምዝመትካ ኣብ ቀልብ ቀራንዮ ተረዲአ ክስዕቦ ንልበይ ኣንቅሓዮ ምእንታይ ከምዝመትካ ኣብ መስቀል ቀራንዮ ተረዲአ ክስዕቦ ንልበይ ኣንቅሓዮ። ታሸዓይ ምዕራፍ ጎይታና ኢየሱስ ክርስቶስ ምስ መስቀሉ ሳልሳይ ግዜ ከም ዝወደቀየት ተሓሳስበና። ኦ ክርስቶስ ጎይታና ንሰግደልካን ነመስግነካን ኣለና። ዝተቀደሰ መስቀልካ ንዓለም ኩሉ ዘድሓንካ ንስኻ ይኸሞ ጸሎት ኣብደምካን ረሃፅካን ተኣሊኽካ ሳልሳይ ግዜ ዝወደቕካ ጥዑም ኢየሱስ እቲ ተመላሊስና ንገብሮ ሓጢያትና ከም ዘሕዘነካ ንፈልጥ። ብዝሓለፈ ክፉእ ግብርና ተጸይፍና ይቕሬታ ንልምነካ ኣለና። ኣቦና ኣብ ሰማይ ትነብር፣ ስምካ ይመስገን፣ ንግስኻ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ንዝበደልና ኣቀርበለልና፣ ንሕና እውን ንዝበደሉና ይቕሪ ከም ንብል። ኣብ ፈተና ኣይትእትወናን ካብ ክፉ ኣድሕነና፣ ከመይ መንግስትን ሓይልን ክብርን ንዘለኣለም ናትካ ይመኣሜን። ሰላም ንዓኺ ኦ ማርያም፣ ጸጋ ዝመልአኪ እግዚኣብሔር ምሳኺ እዩ። እንካ ኣንስቲ ተባረኪኺ፣ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ፣ ለምንልና ንዓና ንሓጥኣን ንሕጅን ንግዜ ሞትና ንኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለምን ኣሜን። ኦ ጎይታና መሓረና ኣኖና ቅዱስ ድንግል ማርያም ናይ ወድኺ ኢየሱስ ክርስቶስ ሳቕሳሉን ሕማማትን ኩሉ ኣብ ውሽጢ ልብና ከም ዝሕተም ግበርና። ክዳንካ ቅንጢጦም ሓመታስተይኻ ክዳንካ ቅንጢጦም ሓመታስተይኻ ንነብሪን ሕፍረ ኣሕሊፎም ሃቡኻ ኣሕሊፎም ሃቡኻ። ዓስራይ ምዕራፍ ጎይታና ኢየሱስ ክርስቶስ ክዳኑ ከም ዝተገፈን መሪር ሓመድ ከም ዝተሰየን የተሓሳስበና። ኦ ክርስቶስ ጎይታና ንሰግደልካን ነመስግነካን ኣለና። ተቀደሰ መስቀልካ ተሰኪምካ ንዓለም ኩሉ ዘድሓንካ ንስኻ ይኸሞ ጸሎቶ ጥዑሚ ኢየሱስ ነቶም ክዳንካ ገፊፎም መሪር ሓመድ ዘስተይኻ ክፉኣት ኣይሁድና ዘክርና ንልብሲ ንጽሕናና ከም ዘይነጥፍእ ተጠንቂቕና ከም ንነብር ክትገብረና ንልምነካ ኣለና። ኣሜን። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትካ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ንዝበደልናካ ይቅር በለልና፣
ንሕና እውን ዝበደሉና ይቕረ ኸም ንብል ናብ ፈተና ይትእትወናን ካብ ክፉር ኣድሕነና። ከመይ መንግስትን ሓይልን ክብርን ንዘለኣለም ናትካ ይመኣሜን። ሰላም ንዓኺ ኦ ማርያም ጸጋ ዝመላእኪ እግዚኣብሔር ምሳኺ እዩ። እንካ ኣንስቲ ተባረኪኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓና ንሓጥኣን ንሕጅን ንግዜ ሞትና ንኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩን ዘለኣለም ኣለም ኣሜን። ኦ ጎይታና መሓረና እነና ቅድስ ድንግል ማርያም ናይ ወድኺ ኢየሱስ ክርስቶስ ናይ ወድኺ ጎይታና ኢየሱስ ክርስቶስ ስቅያት ኩሉ ኣብ ውሽጢ ልብና ከም ዝሕተም ግበርና። ብኦ ጎይታይ መሓረኒ ኣነ ምግዱር ሓጥእየ ብናይ ሓጥያ ሰንሰለት እውንተ ኣሲረየ ኦ ጎይታይ መሓረኒ ኣነ ምግዱር ሓጥእየ ብናይ ሓጥያ ሰንሰለት እውንተ ኣሲረየ። መበል 11 ምዕራፍ ጎይታና ኢየሱስ ክርስቶስ ኣብ ዕንፀይቲ መስቀል ከም ዝተሸንከረ ተሓሳስበና። ኦ ክርስቶስ ጎይታና ንሰግደልካ ነመስግነካ ኣለና ብተቐደሰ መስቀልካ ተሰቂልካ ንዓለም ኩሉ ዘድሓንካ ንስኻ ይኸሞ ጸሎት እተን ዝባርኻ ዝነበራ ኣዳውካ ከጸናንዓ ዝኸዳ ዝነበራ ኣእጋርካን ኣብ መስቀል ደሪቐን ይጥምታና ከም ዘለዋ ንርኢ። ኦ ጥዕሚ ኢየሱስ ከም ቃልካ ክንገብር ስንድዋት ከም ዝኾና ነረጋግጸካ ኣለና። ኣሜን። ኣቦና ኣብ ሰማይ ትነብር ስምካ ይመስገን፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ለማሃበና ንዝበደልና ከዓደበለልና ንሕና እውን ንዝበደሉና ይቕረ ከም ነበል ኣብ ፈተና ይትእትወናን ካብ ክፉር ኣድሕነና። ከመይ መንግስትን ሓይልን ክብርን ንዘለኣለም ናትካ ይመኣሜን። ሰላም ንዓኺ ኦ ማርያም ጸጋ ዝመላእኪ እግዚኣብሔር ምሳኺ እዩ። እንካ ኣንስቲ ተባረኪኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንና ንኣና ንሓጣን ንሕጅን ንግዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለምን ኣሜን። ኦ ጎይታና መሓረና እነና ቅድስት ድንግል ማርያም ናይ ወድኺ ኢየሱስ ክርስቶስ ኣቑሳል ኩሉ ኣብ ውሽጢ ልብና ከም ዝሕተም ግበርና። ብኣምላኽነቱ እንከይፈረደሎ ብኣምላኽነቱ እንከይፈረደሎ ከምዚ ኢሉ ጸለወ ኣቦይ መሓሮም ኦ ኣቦይ መሓሮም። ብኣምላኽነቱ እንከይፈረደሎም ብኣምላኽነቱ እንከይፈረደሎም ከምዚ ኢሉ ጸለወ ኣቦይ መሓሮም ወኣቦይ መሓሮም። መበል 12 ምዕራፍ መድሓኒና ኢየሱስ ክርስቶስ ኣብ ዕንፀይቲ መስቀል ተሸንኪሩ ድሕሪ 3 ሰዓት ከም ዝሞተ ተሓሳስበና። ኦ ክርስቶስ ጎይታና ንሰግደልካ ነመስግነካ ኣለና ብዝተቀደሰ መስቀል ተሰቂልካ ንዓለም ኩሉ ዘድሓንካ ንስኻ ይሓሞ።
ጸሎት ኣብ ዕንጸይቲ መስቀል ርእስኻ ኣድኒንካ ክትመውት እንከለኻ ክፉን ዝገበሩኻ ይቕረ ዝበልካ ኢየሱስ መሓረና። ንዓና እውን ብዝገበርናዮ ሓጢኣት ይቕረ ክትብለልና ንልምነካ ኣለና። ኣሜን። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምጻእ፣ ፈቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። ምግቢ ዕለትና ሎሚ ሃበና፣ ንዝበደልና ከቅርበለልና፣ ንሕና እውን ንዝበደሉና ይቕረ ከም ንብል፣ ኣብ ፈተና ኣይትእትወናን ካብ ክፉእ ኣድሕነና፣ ከመይ መንግስትን ሓይልን ክብርን ንዘለኣለም ናትካ ይመ ኣሜን። ሰላም ንዓኺ ኦ ማርያም፣ ጸጋ ዝመልአኪ እግዚኣብሔር ምስኻኺ እዩ። እንካ ባንስተ ተባረከኺ፣ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ፣ ለምንልና ንዓና ንሓጣን ንሕጅን ንግዜ ሞትና ንኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ጭቓን ወትሩ ንዘለኣለም ኣለምን ኣሜን። ኦ ጎይታና መሓረና፣ ኣኖና ቅድስት ድንግል ማርያም ናይ ወድኺ ኢየሱስ ክርስቶስ ኣቑሳልን ሕማማትን ኩሉ ኣብ ውሽጢ ልብና ከም ዝሕተም ግበርና። ክትቅበል ኣስከሬን ናይ ፍቅር ወድኺ፣ ክትቅበል ኣስከሬን ናይ ፍቅር ወድኺ፣ ትንቢት ስሙን ጻድቅ ተፈጸመ ባኺ፣ ተፈጸመ ባኺ። ክትቅበል ኣስከሬን ናይ ፍቅር ወድኺ፣ ክትቅበል ኣስከሬን ናይ ፍቅር ወድኺ፣ ትንቢት ስሙን ጻድቅ ተፈጸመ ባኺ፣ ተፈጸመ ባኺ። መበል 13 ምዕራፍ እግዝእትነ ማርያም ነቲ ናይ ጎይታናና ኢየሱስ ክርስቶስ ኣስከሬን ኣብ ኢዳ ከም ዝተቀበሎተ ተሓሳስበና። ኦ ክርስቶስ ጎይታና፣ ንሰግደልካ ነመስግነካን ኣለና። ብተቀደሰ መስቀልካ ንዓለም ኩሉ ዘድሓንካ ንስኻ ይኸሞ። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምጻእ፣ ፈቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። ምግቢ ዕለትና ሎሚ ሃበና፣ ንዝበደልና ከቅርበለልና፣ ንሕና እውን ንዝበደሉና ይቕረ ከም ንብል፣ ናብ ፈተና ኣይትእትወናን ካብ ክፉእ ኣድሕነና፣ ከመይ መንግስትን ሓይልን ክብርን ንዘለኣለም ናትካ ይመ ኣሜን። ሰላም ንዓኺ ኦ ማርያም፣ ጸጋ ዝመልአኪ እግዚኣብሔር ምስኻኺ እዩ። እንካ ባንስተ ተባረከኺ፣ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ፣ ለምንና ንኣና ንሓጣን ንሕጅን ንግዜ ሞትና ንኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለምን ኣሜን። ጎይታና መሓረና፣ ኣኖና ቅድስት ድንግል ማርያም ናይ ወድኺ ኢየሱስ ሕማማቱን ኣቑሳልን ኩሉ ኣብ ውሽጢ ልብና ከም ዝሕተም ግበርና። ብሰፊሕ ስልጣኑ ኩሉ ዝፈጠረ፣ ብሰፊሕ ስልጣኑ ኩሉ ዝፈጠረ፣ ብሰብ ተፈሪዱ መተውን ተቐብረ፣ መተውን ተቐብረ። 14 ምዕራፍ ናይ ጎይታና ኢየሱስ ክርስቶስ ኣስከሬን ናብ መቃብር ከም ዝወረደ ተሓሳስበና። ኦ ክርስቶስ ጎይታና፣ ንሰግደልካን ነመስግነካን ኣለና። ብተቀደሰ መስቀል ተሰኪምካ ንዓለም ኩሉ ዘድሓንካ ንስኻ ኢኻ እሞ። ጸሎት ወየዋህ ኢየሱስ፣ ናብ መቃብር ዝወረድካ ናይ ክፍኣትና ግብሪ ኣብ ምስጢረ ንስሓ ቀቢርና ናብ ምሕዛንካ ንኸይንምለስ ዝድግፈና ዕዙዝ ጸጋ ክትህበና ንልምነካ ኣለና። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምጻእ፣ ፈቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። ምግቢ ዕለትና ሎሚ ሃበና፣ ንዝበደልናካ ይቕረ በለልና ንሕና እውን ንዝበደሉና ይቕረ ከም ንብል፣ ኣብ ፈተና ኣይትእትወና ካብ ክፉእ ኣድሕነና፣ ከመይ መንግስትን ሓይልን ክብርን ንዘለኣለም ናትካ ይመ ኣሜን። ሰላም ንዓኺ ኦ ማርያም።
መላእክ እግዚአብሔር ምሳኽ እዩ። እንካብ ኣንስቲ ተባረኪ ናይ ከርስኺ ፍረ ኢየሱስ ክርስቶስ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጥኣን ንሕጅን ንግዜ ሞትናን ኣሜን። ስብሓት ናብን ወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ኦ ጎይታና መሓርና ንና ቅድስት ድንግል ማርያም ናይ ወድኺ ኢየሱስ ክርስቶስ ሕማማት እናቕሳልን ኩሉ ኣብ ውሽጢ ልብና ከም ዝሕተም ግበርና ኣሜን። መበል 15 ምዕራፍ ጎይታና ኢየሱስ ክርስቶስ ንመሲዒሩ ከም ዝተንስእ የተሓሳስበና። ኦ ክርስቶስ ጎይታና ንሰግደልካ ነመስግነካን ኣለና ብተቐደሰ መስቀል ንዓለም ኩሉ ዘድሓንካ ንስኻ ኢኻ እሞ ጸሎት ንመዝስዒርካ ንሓያል ሰይጣን ኣሲርካ ንደቂ ኣዳም ሓራ ዘውፃእካ ኦ ኢየሱስ ካብ ሞት ሓጢኣት ንምትንሳእ ኣብ እንገብሮ ጻዕሪ ወትሩ ክትድግፈና ናይ ዛሓሊ ደንጎላ ከተልግሰልና ንልምነካ ኣለና ኣሜን። ኣቦና ሰማይ ትነብር ስምካ ይመስገን ንግስኻ ትምፃእ ፈቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። መግቢ ዕለትና ሎ መሃበና ንዝበደልና ኣቀረበለልና ንሕና እውን ንዝበደሉና ይቕረ ከም ንብል ኣብ ፈተና ኣይትእትወናን ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለኣለም ናትካ ይማ ኣሜን። ሰላም ንዓኺ ኦ ማርያም ጸጋ ዝመላእክ እግዚኣብሔር ምሳኺ እዩ። እንካብ ኣንስቲ ተባረኪ ናይ ከርስኺ ፍረ ኢየሱስ ክርስቶስ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትና ንኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ኦ ጎይታና መሓርና ንሆና ቅዱስ ድንግል ማርያም ናይ ወድኺ ኢየሱስ ክርስቶስ ኣቕሳልን ሕማማትን ኩላ ኣብ ውሽጢ ልብና ከም ዝሕተም ግበርና ኣሜን። ኣብ ቅድሚ መንበር ታቦት ዝድገም ጸሎት ምእንቲ ሓሳባት ርእሰ ሊቃነ ጳጳሳት ኣቦና ኣብ ሰማይ ትነብር ስምካ ይመስገን መንግስትኻ ትምፃእ ፈቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። መግቢ ዕለትና ሎ መሃብና ዝበደልና ከቅርብ ንሕና እውን ንዝበደሉና ይቕረ ከም ንብል ኣብ ፈተና ኣይትእትወናን ካብ ክፉ ኣድሕነና ከመይ መንግስትን ሓይልን ክብርን ዘለኣለም ናትካ ይማ ኣሜን። ሰላም ንዓኺ ወማርያም ጸጋዝ መልኣክ እግዚኣብሔር ምሳኺ እዩ። ካብ ኣንስቲ ተባረኪኺ ናይ ከርስኺ ፍረ ኢየሱስ ክርስቶስ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትና ንኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ዘለኣለም ኣለምን ኣሜን። ጸሎት ናይ ኢየሱስ ወድኻ መስዋዕቲ ዝተቐበልካ እግዚኣብሔር ኣቦና ዝገበርናዮ ናይ ስቅያት ወድኻ ዑደት ተቐበል። ምእንቲ ድሕነትና ስጋ ዝለበስካ ኦ ኢየሱስ ናይ ስቅያትካ ዝኽሪን ካብ ሓሳብና ከም ዝልቀቕ ግበረልና። ቀዳሲና ዝኾንካ ኦ መንፈስ ቅዱስ ብፍቕርኻን ብፍቕሪ ማርያም ታቦትካን ኣቃፅለና። ናይ መድሓኒና ኢየሱስ ክርስቶስ ሕማማት ንወትሩ ኣብ ውሽጢ ልብና ተሳኢሉ ከም ዝተርፍ ግበረልና ኣሜን። ሕራይ ዝኸበርኩም ኣፍቀርቲ ክርስቶስ ኣብ ርሑቕን ኣብ ቀረባን ዘለኹም ጸሎት ፍኖተ መስቀል ኣብ ዝወዲእና ኣለና። ሕጂ ከዓ ኣባ ሓጎስ ኣብ መስመር ኣለው ናይ ዝምሸት እዚ ኣስተንትኖ ክህቡና የመይ ኣባቴ ንዓኹም ይገልፈልኩም ኣለኹም። ራይ ይቐኒልና ሰር መድሓኒት እግዚኣብሄር ሃበልና ኣገልግሎት ይባረኽ። ኣሜን።
ራእየ ዝኸበርኩም ኣሕዋትን ኣሓትን እግዚኣብሄር ኣምላኽና ነዛ መዓልቲ እዚኣ ክንዝሃበና ደጊምና እናመስገና ነዚ ምሸት እዚ እውን ሓቢርና ቃሉ ክነስተንትን እቲ ሕማማቱ ክነስተንትን ዕድል ንዝሃበና እግዚኣብሄር እናመስገና እምበኣር ብዛዕባ ሎሚ ብሓቂ ቃል ኣምላኽ ክነስተንትን ካብ ትንቢት ዮኤል ምዕራፍ 2 መበል 12 ክንወስድ እግዚኣብሄር እምበኣር ሕጂ እውን ብፆምን ብብኽያትን ብቑዘማን ብምሉእ ልብኹም ናባይ ተመለሱ ክዳንኩም ዘይኮነስ ልብኹም ድኣ ቅደዱ እናበለ ከም ዝኣወጀ ትንቢት ዮኤል ሎሚ እውን ንዓይን ንዓኻትኩምን እዚ ዓይነት ንስሓ ክንገብር ደጋዊ ዘይኮነስ ውሽጣዊ ለውጢ ክንገብር እግዚኣብሄር ኣምላኽና ነቲ ክርስቶስ ኣብ መስቀል ዝወዓለሉ ድሮ ነዚ 15 ቀዳማይ ካልኣይ እናበልና ክነስተንትኖ ዘምሰና ንዕኡ እናዘከርና ንሕና እውን ኣብ መዓልታዊ ሂወትና መስቀሉ እንፀረሉ ሓይሉን ፀጉኡን ክህበና ሎሚ እግዚኣብሄር ኣምላኽና ንነፍሲ ወከፍና ይዕድመና ኣሎ ናይ ሎሚ ኣስተንትኖና እምበኣር ኣብ ግዜ ፆም ቤተክርስትያን እትምህረና ከምኡ እውን ቃል ኣምላኽ ዝምህረና ኣብ ግዜ ሕማማት መድሓኒና የሱስ ክርስቶስ ፆም ፀሎት ሰናይ ተግባራት ወይ ምፅዋት ከሰኒየና ከም ዘለዎ ትምህረና ሎሚ እምበኣር ብፍሉይ መንገዲ ፆም ምስ ገዛ ርእስናን ምስ እግዚኣብሄርን ምስ ካልኦትን ብቕንዕናን ሓቅን ንክንነብር ዝፅውዕ ቅዱስ ግዜ እዩ ዝብል ኣርእስቲ ወሲድና ክነስተንትን ኢና እዚ ምስ ዝኸውን ምስ እግዚኣብሄርን ምስ ገዛ ርእስናን ቁንዓት ኮይንና ኣብ እንርከብ ጥራይ ኢና ከዓ ነቲ እግዚኣብሄርን ቤተክርስትያንን ክንፀውምን ክንፅልን ሰናይ ተግባራት ክንፍፅምን ነዚ ዕድመ እዚ ተቐቢልና ኣብ ተግባር ክነውዕል እንኽእል ስለዚ ዝኸበርኩም ኣሕዋትን ኣሓትን ፆምና እምበኣር መጀመርታ ኣብቲ መጀመርታ ሰሙን ናይ ፆም ኢና ዘለና ግዜ ንስሓ ግዜ ጣዕሳ ግዜ ለውጢ እዩ እዚ ግዜ እዚ ናይ ለውጥን ምሕዳስን ግዜ እዩ ኣብዚ ግዜ ጥራይ ኢና ከዓ ጥምቀትና ብምሕዳስ ካብ ሞት ናብ ትንሳኤ ካብ ሕማቕ መንገዲ ናብ ሰናይ መንገዲ ካብ እግዚኣብሄር ርሒቕና እንተነርና ናብ እግዚኣብሄር እንቐርበሉ ኣብቲ ዝመፅእ ትንሳኤ እውን ምስኡ እንትንሳኣሉ ፍሉይ ግዜ ቤተክርስትያንና ዝቐረበትልና እዩ ኣብዚ ግዜ እዚ ቤተክርስትያን እምበኣር ኣብ እግዚኣብሄር ዘለና እምነትን ርክብን ክንሕድስን ትዕድመናን ትፅዋዓናን ዘለና ኩሉ ርስሓት ክንነግፍ ክንነፅሕን ከዓ ትዕድመና እግዚኣብሄር እምበኣር ሕጂ እውን ብፆምን ብብኽያትን ብቑዝማን ብምሉእ ልብኹም ናባይ ተመለሱ ይብለና ኣብዚ ግዜ እዚ እግዚኣብሄር ንኩሉ ናይ ዓለም ገዲፍና ናብኡ ንክንምለስ ይሓተና ንሓጢኣት ክንፀልእ ናብቲ መሰረታዊ እግዚኣብሄር ዝሃበና ሓጎስን ሰላምን ክንምለስን ክንስተማቕርን ልባትና ናብ ክርስቶስ ጎይታ ክምለስን ክልወጥን ብመንፈስ ተሓዲስና ንዕኡ ክንመስል ይዕድመና ፆም ማለት እምበኣር ለውጢ ምሕዳስ የስምዕ ኣብዚ ግዜ እዚ እቲ ዝድለ ናይ እምነት ለውጢ ንክንገብር ግን ሓደ ክንገብሮ ዘለና ቅድመ ኩነት ኣሎ ከምቲ መጀመርያ ኣብ ኣርእስቲ ዝረኣናዮ እምበኣር መጀመርያ ምስ ገዛ ርእስና ቁንዓት ኮይንና
ክንርከብ ይግባእ። ምስ ገዛ ርእስና ቅንዕና ክህልወና የድሊ። ካብ ንኽልተ ጎይቶት ምግዛእ ክንቁጠብ የድሊ ከምቲ ኣብ ማቴዎስ 6:24 ዝብለና። ለዚ ንእግዚኣብሄር ኣምላኽና ብኩሉ ልብናን ብኩሉ ነፍስናን ብኩሉ ኣእሙረናን ብኩሉ ሓይልናን ክነፍቅሮ ንፅዋዕ ኣለና። ኣብዚ ግዜ እዚ እግዚኣብሄር እምበኣር ሰለስተ ነገር ይሓተና። እቲ መጀመርያ ምስ ገዛ ርእስና ቁንዓት ክንከውን፣ እቲ ካልኣይ ምስ እግዚኣብሄርን ምስ ካልኦትን ኣሕዋትን ኣሓትን ቁንዓት ኮይንና ክንርከብ፣ እቲ ሳልሳይ ከዓ ምስ ቤተ ክርስትያንና ማለት ኣብ ንስሓ ቁንዓት ኮይንና ክንርከብ። እዘን ሰለስተ እዚአን ኣብ ዘመላእናሉ ጥራ ኢና ከዓ ሓቀኛ ናይ ፆም ጉዕዞ ናይ ሕማማት ጉዕዞ ገይረ እየ ክብል ደፊርና ክንደፍር እንኽእል። ስለዚ ክደግሞ እግዚኣብሄር ሰለስተ ነገር ይሓተና፣ ምስ ገዛ ርእስና፣ ምስ እግዚኣብሄርን ምስ ኣሕዋትናን ምስ ቤተ ክርስትያን ዕርቂ ቁንዓት ኮይንና ክንርከብ። ኣብዚ ግዜ እዚ እግዚኣብሄር ዝጠዓስ ልቢ ይደሊ። ስለዚ ምስ ገዛ ርእስና ቁንዓት ክንከውን ኣለና ክንብል ከለና እምበኣር እንታይ ማለትና እዩ? ጉድልነትናን ሕመቕናን ሓጢያትናን ክንቅበል ኣለና ማለት እዩ። ስለዚ ኣነ ሓቂ ምስ ገዛ ርእሰይ ቁኑዕ ኮይነ ኣብ ዝተረኸብ ኩሉ ነቲ ጉድልነተይ ሕመቀይን ሓጢያተይን ንክቕበል ፀገም የብለይን። ኣብዚ ናይ ሎማ ኣስተንትኖና እምበኣር ቅንዕና ክንብልን ከለና ብዙሕ ከስምዕ ይኽእል እዩ። እቲ ሓደ ሓጢያትካን ውጥቀትካን ጌጋኻን ተኣሚንካ ምኽኣል ከስምዕ እንከሎ፣ እቲ ካልኣይ ካብ ቂድሚ እግዚኣብሄር ቀሪብካ ምንሳሕ የስምዕ። ስለዚ ወዲ ሰብ ወይ ሓደ ኣማናይ ቁኑዕ ኮይኑ ኣብ ዝርከበሉ ሂወቱ ኣበይ ኩነታት ከም ዝትርከብ ንዕኡ ፈሊጡ ከዓ ብሓጢያቱን ውጥቀትኩን ተኣሚኑ ኣብ ንስሓ ምሕረት ንክቕበል ጉዕዞ ይገብር። እቲ ሓጢያቱን ውጥቀቱን ዝቕበል ጥራይ እዩ ከዓ ኣብ ንስሓ ክቐርብ ዝኽእል። ስለዚ ኣብ ቂድሚ ኣምላኽ ብቕንዕና ንክንመላለስ ግና እቲ መጀመርያ ክንገብሮ ዘለና ስጉምቲ መርመራ ሕልና ምግባር እዩ። ምናልባት እዚ ብዙሕ ግዜ ኣይለመድናዮን፣ ግና ናይ ምርመራ ሕልና ወይ ምርመራ ሕልና ክንገብር እዩ። እዚ ግዜ እዚ እውን ነዚ እዩ ዝዕድመና። ሂወት ክርስትያናዊ ይኹን ማሕበራዊ ጉዕዘና ምስ እግዚኣብሄርን ምስ ኣሕዋትናን ዘለና ርክብ ክንምርምር። በዚ መንገዲ እዚ እቲ ኣብ ውሽጥና ዘሎ ሓጢያት ምእንቲ ክፍወስ ክነለልዮ የድሊ። ኣለሊና ከም ዘለዎ ክንቅበሎ፣ እዚ ተግባር እዚ ምስ ገዛ ርእስና ቅንዕና ንክህልወና ዝሕግዘና ወይ ዝገብረና እዩ። ገዛ ርእስና ከይነታልል፣ ንገዛ ርእስና ከይንሕሱ፣ ንሓቂ ከይንፈርህ እዚ ብሕልና ምርመራ ጌርና ርእስና ብንፈልጠ ብቕንዕና ኣብ ንመላለሰሉ ምስ ገዛ ርእስና ብቕኑዕ መንገዲ ኣብ ንነብረሉ ገዛ ርእስና ክነታልል ኣይንኽእልን፣ ንገዛ ርእስና ክንሕሱ ኣይንኽእልን። ነቲ ኣብ ውሽጥና ዘሎ ሓቂ ንክወፅእ ንክንምስክር ኣብ ቂድሚ ኣምላኽ ቀሪብና ንክንሳሕ ኣቢሰ ንክንብል ኣየፀግመናን። ስለዚ እዚ ፈሊጥና ኢና ናብ እግዚኣብሄር ኣምላኽ ክንቀርብ ዘለና። ምናልባት ንሕና ንገዛ ርእስና ክነታልል ክንሕሱ ንኽእል ንኸውን፣ ንእግዚኣብሄር ግን ክንሕሱ ኣይንኽእልን ኢና። እግዚኣብሄር ሓጢያትና ውጥቀትና ሕመቕና እፈልጥ እዩ። እዚ ስለ ዝፈለጠ እዩ ከዓ ምስጢረ ንስሓን ቅዱስ ቁርባንን ሰሪዑልና ተፈዊስና ነፂሕና ተማሒርና
ስጋውን ደሙን በሊዕና ብዝተሓደሰ መንፈስ ንዕኡ ክንመስል እቲ ክብርና ክምለስ። ስለዚ ክንደግሞ ንገዛ ርእስና ክነታልል ክንሕሱ ንኽእል፣ ንእግዚኣብሄር ግን ክነታልልን ክንሕሱን ኣይንኽእልን። በንጻሩ ስለዚ ሓቂ ሓራ ክተውፃኩም እያ ይብለና መድሓይና የሱስ ክርስቶስ። በንጻሩ ሓሶት ግና በራዩ ናይ ሓጢኣት ኮይንና ከም ንነብር ይገብረና። ምክንያቱ ንገዛ ርእስና ነታልልን ንሕሱን ስለ ዘለና፣ ምክንያቱ ኣባና እቲ ሓቂ ስለ ዘየሎ፣ ኣባና እቲ ሕልናና ዝብለና ስለ ዘይንነብር ብኡ ስለ ዘይንምራሕ። ስለዚ መንጻሩ ሓሶት ግና በራዩ ናይ ሓጢኣት ኮይንና ከም ንነብር ይገብረና። ኣብ ክርስትያናዊ ህይወትና እምበኣር ቅንዕና ሓንቲ ካብቶም ዓበይቲ ናይ መንፈሳውያን ሓይላት እያ። ቅንዕና እንተዘይብልና ሓቀኛታት ክርስትያን ክንበሃል ኣይንኽእልን ኢና። ቅንዕና ምስ ገዛ ርእስና ብዘይ ዝኾነ ምኽንያት ብዘይ ምኸላእታ ውድቀትና ከምንቕበል ትገብረና። ቅንዕና ኣንጻር ሓሶት ሓጢኣት ጠጠው ከም እንብል ትገብረና። እዚ ዓይነት ቅንዕና ዘይብሉ ኣማናይ ግን ኣብ ሓጢኣት ይነብር፣ ሕልና ኣልቦ ይኸውን፣ ውሽጣዊ ዑረት መንፈሳዊ ዑረት ይወርሶ። እቲ ዝኸፍአ ሕማቕን ጽቡቕን ናይ እግዚኣብሔር ምፍላህ ይስእን፣ ከየማዛዘነ ከየስተውዓለን ኣብ ህይወቱ ይመላለስ። ሓደ ካብዚ ኣብ መስዋእቲ ቅዳሴ ብንሳተፈሉ ምስ ሓጢኣትና ከለና ብልምዲ ነቲ ስጋውን ደሙን ንቕበል። ምክንያቱ ኣብዚ ምስ ገዛ ርእስና ቁንዓት ኮይንና ስለ ዘይተረኸብና፣ ምክንያቱ ብሰንኪ እዚ ከዓ ኣብ ሓጢኣት ንነብር ስለ ዘለና፣ ሕልና ኣልቦ ኮይንና ንመላለስ ስለ ዘለና፣ ውሽጣዊ ዓዊርና ስለ ዘለና፣ ነቲ ኣብ ውሽጥና ዘሎ ሕማቕ ክነለልዮ ካብቲ ጽቡቕ ክንፈልዮ ስለ ዘይከኣልና። ስለዚ ስቕ ኢልና ተሰሪዕና ንቕበሎ ማለት እዩ። ደጊምና እምበኣር ምስ ገዛ ርእስና ቁንዓት ክንከውን የድሊ። እቲ መጀመርታ እምበኣር ኣብ ህይወትና ቁንዓት ኮይንና ንኽርከብ መሳርሒ ዝኾነና ጸሎት እዩ። ኣብ ጸሎት እግዚኣብሔር ኣምላኽና ነቲ ጉድልነትናን ሕማቕ ኣመላትናን ንኽንርኢ ይሕግዘና፣ ብርሃን ይህበና፣ ጉድልነትናን ሓጢኣትናን ከም ዘለዎ ክንቅበሎ ሓይልን ትብዓትን ይህበና። እዚ እቲ ቀዳማይ ስጉምቲ ኣብ ክርስትያናዊ ህይወትና ወይ ቁንዓት ኮይንና ንኽንርከብ ዝሕግዘና እዩ። እቲ ኻልኣይ ብቕንዕና ንኽንመላለስ መሳርሒ ዝኾነና መዓልታዊ ሓፂርን ውፅኢታውን ዝኾነ ናይ ሕልና ምርመራ ክንገብር ይግባአና። እዚ ገዛ ርእስና ከም እንፈልጥ ዝገብር ሓይሊ እዩ። ምርመራ ሕልና ምግባር ማለት ከምቲ ኣብ መና ጸሎታት እንረኽቦ ተገሊጹ ዝርከብ ንሕልናኻ ከምቲ እግዚኣብሔር ዝርዮ ጌርካ ምርኣይ፣ ንግብርኻ ከምቲ እግዚኣብሔር ዝፈርዶ ጌርካ ምፍራድ፣ ንፍጡር ገዲፍካ ምስ ፈጣሪ ምስራብ ማለት እዩ። ብዙሓት መንፈሳውያን ጸሓፍቲ ኣብ ህይወትና መዓልታዊ ምርመራ ሕልና ምግባር ከምቲ መስትያት ኣብ ገጽና ዘሎ ዘርእየና ልክዕ ከምኡ እዩ እናበሉ ይገልጽዎ። መርመራ ሕልና ምግባር እምበኣር ኣብ ገጽካ ዘሎ ርስሓት ኣብ መስትያት ርኢኻ ከም እትሰዶ፣ ከምኡ እውን ብምርመራ ሕልና ኣብ ውሽጥኻ ዘሎ ኩሉ ርስሓት ሓጢኣት ውጥቀት ርኢኻን ፈሊጥካን
ኣብ ቅድሚ ኣምላኽ ቀሪብካ ከም እትሓፅቦ ኣብ ቅድሚ መንበሮ ኑዛዜ ከም እትሓፅቦ ይገብረካ። ስለዚ ኣብ ክርስትያናዊ ሂወትና ኩሉ ግዜ ነዚ ናይ ሕልና ምርመራ ብቓል ኣምላኽ ተሰኒና ክንገብሮ የድሊ። ልዕል ኩሉ ሓጋዚ ኮይኑ ዝርከብ እምበኣር ምርመራ ሕልና ኣብ ንገብረሉ ግዜ ነቶም እግዚኣብሄር ዝሃበና 10 ትእዛዛት ኣብ ቂድመና እውን ክነቕምጦም እንኽእል። ኣብኦም ብምንባብ ብምስትንታን ናይ ሕልና ምርመራ ክንገብርን ከለና ሕልናና ከዓ ኣበየናይ ጎዲልና ከም ዝተረኸብና እትነግር ሓይሊ እያ። እዚ ግን እኹል ኣይኮነን። ሕልና ምርመራ ጌርና ሕልናና እቲ ሓቂ ምስ ነገረትና፣ ነቲ ሓቂ ተቐቢልና ግን ምስ ገዛ ርእስና ቁንዓት ኮይንና እወ በዲለ እወ ኣምላኸይ ሕዚኛካ ኣቢሰ እናበልና ናብ ኣምላኽ ናብ ኑዛዜ ክንቀርብ በዚ መንገዲ እዚ ፀሪናን ተሓፂምናን ከዓ ስጋኡን ደሙን ክንቅበል፣ እዚዩ ናይ ጾም እቲ መሰረታዊ ትርጉሙ። መርመራ ሕልና ከምቲ መግቢ ኣብ ስጋና ውፅኢት ዘርኢ ልክ ዓብ መንፈስና እውን ከምኡ እዩ። መርመራ ሕልና ብተወሳኺ እቲ ቀዳማይ ስጉምቲ ክንገብሮ ዘለና ናብ ንስሓ ገፁ ዝወስደናን ዝቀራርበናን እዩ። ኣብዚ ነቲ ልዑል ኣምላኽና ከምቲ ኣቐዲምና ኣብ ጸሎት ዝበልናዮ ሓጢኣትናን ጉድልነትናን ንክንፈልጥ ክንጸልእን ክሕግዘና ወትሩ ክንልምን የድሊ። እቲ ሳልሳይ ቀጺሉ ዝስዕብ ማለት ሳልሳይ ብሓቂ ምስ ገዛ ርእስና ብቕንዕና ንክንመላለስ ዝሕግዘና ከዓ መንፈሳዊ ምኽሪ እዩ። መንፈሳዊ ምኽሪ ማለት ምኽሪ ቤተ ክርስትያንና ክንሰምዕ ንስሓ ክንኣቱ። ለዚ ካብ ጸሎት ተበጊስና ሕልና ምርመራ ኣብ መጨረሻ እቲ ኣባና ዘሎ ሓጢኣትን ርስሓትን ንኽነራግፍ ምኽሪ ቤተ ክርስትያንና ንኽንሰምዕ ናብ ንስሓ ቐሪብና ምስ እግዚኣብሄርን ምስ ሰብን ምስ ቤተ ክርስትያንን ዕርቂ ንገብር። ንኣምላኽ ልባትና ክንከፍት ኩሉ እቲ ሓቂ ናይ ህይወት ኣብ ቅድሚ መንበረ ታቦት ቀሪብና ክንሳሕ፣ ነቲ ኣብ ውሽጥና ዘሎ ርስሓት ምንጋፍ ማለት እዩ ምንጋፍ ማለት እዩ። ብሓገዝ ጸጋ ኣምላኽ እዚ ምግባር ነቲ ልሳንካ ዝኣስር ዘልምስ ሓጢኣት ከም እትነጽግ ይገብረካ። ቀጥታዊ ዝኾነ ፍረ ናይ ቅንዕና ሓጎስ ሰላም ከም እነስተማቕርካ ይገብረና። እግዚኣብሄር ኣብዚ ቁንዓት ክንከውን ይሓተና። ቅንዕና ምስ ኣምላኽ፣ ቅንዕና ምስ ገዛ ርእስና፣ ምስ ካልኦት ኣሕዋትን ኣሓትን። ዝኸበርኩም ኣሕዋትን ኣሓትን እምበኣር ምስ እግዚኣብሄር ቅንዕና እንተዘይብልና ክነፍቅሮን ወይ ክነገልግሎን ከምቲ ዝግባእ ንዕኡ ክንመስልን ክንክተሎን ኣይንኽእልን ኢና። ምስ ገዛ ርእስና ቅንዕና እንተዘይብልና ሓደ ጽቡቕ ዝኾነ ሕልና፣ ዘፍቅር ሕልና፣ ሕማቕ ዝጸልዕ ሕልና ክህልወና ኣይክእልን እዩ። ምክንያቱ እግዚኣብሄር ክፈጥረና ከሎ እታ ኣብ ውሽጥና ሰኪዑልና ዘሎ ሕልና ሕማቕን ጽቡቕን ንክትፈሊ እዩ። ትእዛዛት እግዚኣብሄር ዘይብሎም ሰባት ዘይኣመንቲ እውን እንተኾኑ እግዚኣብሄር ኣብ ውሽጦም ጽቡቕን ሕማቕን ዝፈልዩ ዝፈልጥ ዝመምን ሕልና ሂብዎም እዩ። ስለዚ ምስ ገዛ ርእስና ብቕንዕና ዘይንመላለስቲ ኮይንና ጽቡቕ ዝኾነ ሕልና ክህልወና ይክእልን፣ ዘፍቅር ሕልና ክህልወና ኣይክእልን፣ ዝርሕርሕ ዝምሕር ሕልና ክህልወና ኣይክእልን፣ ሕማቕ ዝጸልእ ሕልና ክህልወና ኣይክእልን። ሓደ ሓቀኛ ሰብኣውነት ዝለበሰ ህይወት ክንነብር ኣይንኽእልን።
ስለዚ ነዚ ኩሉ ንክንገብር እምበኣር ዓብዪ ፍቕሪ ኣብ ሓቂ ክህልወና ይግባእ። ኣብ ከባቢና ዘሎ ሰብ ንሕና እሙናት ሓቀኛታት ኮይንና ክንርከብ ይግባእ። ነገርኩምሲ እወ እወ ወይ ኣይኮነን ኣይኮነን ዳኣ ይኹን ካብዚ ንድሕር ድኣ በዚሑ ግና ካብቲ ክፉ እዩ እናበለ ጎይታና የሱስ ክርስቶስ ኣብ ማቴዎስ 5:37 ይዛረብ። ስለዚ ንሕና ንሓቂ ጠጠው ክንብል እግዚኣብሄር ኣምላኽና ይሓተና። እቲ ኣብ መዓልታዊ ህወትና እንሪኦ ሓቂ እዚ ሓቂ እዚ እቲ ምስቲ እግዚኣብሄር ኣምላኽና ዘለና ሓቀኛ ርክብ ዝምድና ዘመልክት እዩ። ፍቕሪ ሓቂ እንተለና እዚ ሓቂ እዚ ንነገራት ኣብቲ በቦቶኦም ከም እነቐምጦም ይገብረና። ኣብቲ ቕኑዕ መንገዲ ከም እንርከብ ይገብረና። እቲ ሓቀኛ ለውጢ ኣብቲ መዓልታዊ ህወትና ከንፀባርቕ ይርከብ። ኣብዚ ግዜ ዝምበኣር ከም ኣመንቲ ህወትና ብእግዚኣብሄር ከይተተንከፈ ክሓልፍ ኣይግብኦን። ኣብዚ ክፀውጠሉ ዝኸበርኩም ኣሕዋትን ኣሓትን እዚ ተዋሂቡና ዘሎ ግዜ ግዜ ሕማማት ግዜ ጸሎትን ጾምን ሰናይ ተግባራትን ክርስትያናዊ ህወትና ልብና ብፍቕሪ እግዚኣብሄር ብፍቕሪ ኣምላኽ ጎይታን መድሕናን ከይተተንከፈ ክሓልፍ ኣይግብኦን። ክትንከፍ እንድሕር ዳኣ ኮይኑ ግን ምስ ገዛ ርእስናን ምስ ኣምላኽን ምስ ቤተ ክርስትያናን ኣሕዋትናን ቁኑዓት ኮይንና ክንርከብ የድሊ። ከምቲ ደጋጊምና ዝበልናዮ ቁኑዓት ምዃን ማለት ከዓ እቲ ዝኾንካዮ ኮይንካ ምርካብ ማለት እዩ። ነቲ ዝኾንካዮ ተቐቢልካ ምኽኣል ማለት እዩ። ሓጢአተኛ እንተኾንካ ሓጢአተኛ ኢልካ ኣብ እግዚኣብሄር ክትቀርብ፣ በደለኛ ኮይንካ እንተተረኺብካ በዲለ ኢልካ ኣብ እግዚኣብሄር ክትቀርብ፣ ከምቲ ጥፉእ ወዲ ንድሕሪት ናብ እግዚኣብሄር ፍቕሪ ብኡ ብምስትንታን ንኽምለስ ድሌት ሃረርታን ሕዲሩ ናብ ኣቦኡ ዝተመልሰ ኣቦኡ ሃቡ ማዕደሪኡ ራሕራሓሉ ዝብለና በዓል ንግበር ሕረድሉ ክደንዎ እናበለ ክሕጎስ ዝረኣናዮ ንሕና እውን እግዚኣብሄር ልክዕ ልባትና ብክርስቶስ ጎይታ ተተንኪፉ ናብኡ ገፅና ኣብ ንምለሰሉ ኣብ ንልውወጠሉ ግዜ እግዚኣብሄር ብሓቂ ምሕረቱ ይህበና፣ ሓጎስ ይህበና፣ ሰላሙ ይህበና። ስለዚ ንሕና ናይ ክርስቶስ ኣምባሳደራት ኢና። ኣምላኽ ከዓ ብኣና ገይሩ ይዕድም ኣሎ። ኣብ ክንዲ ክርስቶስ ኮይንና ድማ ምስ ኣምላኽ ተዓረቁ እናበልና ንልምነኩም ኣለና እናበለ ጳውሎስ ኣብ ካልኣይ ቆሮንጦስ 5:20 ከም ዝተዛረበን ሰበኸን ሎሚ እውን ቤተክርስትያንና ብሓቂ ምስ እግዚኣብሄር ኣምላኽናን ምስ ገዛ ርእስናን ሓቀኛታት ቁኑዓት ኮይንና ክንርከብ ክንልወጥ ክንዕረቕ ትፅውዓና ኣላ። እቲ ግዜ እቲ ከም ተቐዲመ ዝበልክዎ እዚ ግዜ እዚ ከይተንክፈና ክሓልፍ የብሉን፣ ክትንክፈና ኣለዎ። እታ ምሽእቲ ሰዓት ሕጂ እያ ይብል ጳውሎስ። እንሆ እታ መዓልቲ ምድሓን ሕጂ እያ ኣብ 6:2 ሎሚ እውን እግዚኣብሄር ኣምላኽና ናባይ ተመለሱ ክዳንኩም ዘይኮነት ልብኹም ቅደዱ እናበለ ይፅውዓና ኣሎ። ከምቲ ቀዲምና ዝበልናዮ ሓደ ሓቀኛ ሰብኣውነት ዝለበሰ ህይወት ክንነብር ዓብይ ፍቕሪ ናይ ሓቂ ክህልወና። ኣብዚ ግዜ እዚ ዕንቅፋት ንቅድስና እግዚኣብሄር ከይነፍቅር ምስ እግዚኣብሄር ሕብረት ከይህልወና ዝገብር ሓጢያት እዩ። እዚ ማለት ከዓ ድሌትና ምስ ድሌት ኣምላኽ ኣይሰምዕን፣ መደብና ምስ መደብ ኣምላኽ ሓደ ኣይከይድን። ኣብ ህይወትና ፍቓድ ኣምላኽ ገዲፍና ፍቓድ እዚ ዓለም እዚኣ ንፍፅም። ስለዚ ካብዚ ወፂና ካብ እግዚኣብሄር ኣብዚ ግዜ እዚ ናብ ህይወት ለውጢ ክንገብር ይግባአና። እምበኣር ጾም ማለት ለውጢ ምዃኑ ኣሚንና እግዚኣብሄር ንክንልወጥ ይሓተና ኣሎ። ብሓቂ ሓቀኛ ለውጢ ክንገብር
ከምቲ ብልምዲ እንገብሮ ካብ ምግቢ ምኽልካል ጾም ኣይኮነን። ንሱ ነቲ እትገብሮ ጾም ጸሎት ኩሉ ንስሓ ዝሕግስ ዘበራትዕ ደኣ እምበር ሓቀኛ ጾም ንሱ ይኮነን። ሓቀኛ ጾም ካብ ሓጢኣትካ ምንሳሕ፣ ሓቀኛ ለውጢ ምግባር፣ ሕማቕ ኣመላት እንተነይሩ እኳ ኣመላትካ ምግዳፍ፣ ንኣብነት ናይ መስተ ልምዲ እንተለካ ካብቲ መስተ ኩሉ ክትገድፎ እውን እንተዘይከኣልካ ገለ መስዋእቲ ክትከፍል፣ ገለ ክፋል ክትገድፍ፣ ናይ ሽጋራ ወልፊ ኣብ ዘለካ እንተልዩካ ካብኡ ኣብ መዓልቲ ሰለስተ ግዜ ዝሰቲ እንተኾንካ ክልተ ግዜ እውን ተሰተኻ፣ እዚ እውን ዓብዪ መስዋእቲ እግዚኣብሄር ዝፈትዎ እዩ። ኣብዚ ግዜ እዚ ሕማማት ነቲ መስቀል ትዝክረሉ ዳኣ እምበር ንገዛ ርእስኻ ተሐጉሰሉ ስለ ዘይኮነ ንሕማማት ጎይታና የሱስ ክርስቶስ እናዘከርካ ብሓቂ ናብ ክርስቶስ ገጽካ ክትቀርብ የድሊ። ደጋጊምና እንብሎ ዘለና እዚ ኩሉ ንክትገብር ግን ብሓቂ ኣነ ኣብ ቅድሚ እግዚኣብሄር ቀሪበ ቅኑዕ ምዃነይ ምስ ገዛ ርእሰይ ቅንዕና ክህልወኒ ይግባእ። ኣነ ድኹም ምዃነይ ተቐቢለ ክኽእል ይግባእ። እዚ እንተዘይገይረ ብሓቂ እቲ ዝድለ ውፅኢት ክገብር ኣይክእልን። በዚ መንገዲ እዚዩ ሎሚ ኣብ ድኽመት እንርከብ ዘለና። ኣብዝ ሓለፈ ሰኒ እውን ኣባ ንጉሰ ኢሎምና ነይሮም ንስሓ ኣብ ድኽመት ንርከብ፣ ሓጢኣት ከም ልሙድ ተወሲዱ፣ ስጋ እንደምን ናይ ጎይታ ናይ የሱስ ክርስቶስ ከም ልሙድ ተወሲዱ። ስለዚ እዚ ኣብ እንገብረሉ ግዜ ሕጂ እውን ኣንጻር ቅንዕና፣ ኣንጻር ሕልናና፣ ኣንጻር እግዚኣብሄር ንጓዓዝ ኣለና ማለት እዩ። ንእግዚኣብሄር ዘሕዝኖ ሓጢኣትናን ጉድልነትናን ኣይኮነን። ንእግዚኣብሄር ዘሕዝኖ ኣብቲ ሓጢኣት እንታይ ኣለዎ ኢልና ኣብ ንሞተሉ ግዜ እዩ። ካብቲ ናተይን ናትኩምን ሓጢኣት እቲ ምሕረት ኣምላኽ ይዓቢ። ነዚ ኣሚንና ግን ናብኡ ክንቀርብ ክንፍወስ የድሊ። እዚ እግዚኣብሄር ኣምላኽ ሎሚ ንነፍሲ ወከፍና ዝሓተና ዘሎ እሞ ደጊምና ኣብ ግዜ እዚ ግዜ እዚ እግዚኣብሄር ሰለስተ ነገር ይሓተና። መጀመርያ ምስ ገዛ ርእስና ቁንዓት ንኹን፣ ነቲ ዝኾንናዮ ተቐቢልና፣ ሓጢኣትናን ድኽመትናን ተቐቢልና ናብ እግዚኣብሄር ንቕረብ። ምስ እግዚኣብሄርን ሓውናን ሓፍትናን ቁንዓት ንኹን፣ ምስ ቤተ ክርስትያን ማለት ኣብ ንስሓ እውን ቁንዓት ኮይንና ተናዚዝና ንተሓፀብ። ነዚ መሳርሒ ዝኾነና እቲ መጀመርያ ጸሎት እዩ። ምልክት ናይ መንግስቲ ኣምላኽን ምልኣት ናይ ገነትን እዩ ጸሎት። ብዘይ መቐረት ኣይገድፈናን እዩ። ከም መዓር እዩ ናብ መንፈስና ይወርድ፣ ንኩሉ ኣካላትና ከዓ መቐረት ይህብ እናበለ ቅዱስ ዮሃንስ ቪያኒ ዝተባህለ ይዛረብ። ስለዚ ጥቕሚ ጸሎትን መቐረት ጸሎትን ክነስተማቕር፣ ነዚ ዝሕግዘና ምርመራ ሕልና ክንገብር፣ ኣበናይ ኩነታት ንርከብ። ሕልና ኣይትሕሱን እያ፣ እቲ ዝኾንናዮ ክትነግረና እያ። ርስሓትና፣ ሓጢኣትና፣ ውጥቀትና ክትነግረና እያ። ነዚ ክንደፍኖ ዘይኮነ ተቐቢልና ናብ ንስሓ ክንቀርብ። እዚ ምስ ንገብር ብሓቂ ግዜ ጾም፣ ሓቀኛ ጾም፣ ሓቀኛ ጉዕዞ ጌርና ክንብል ንኽእል ኢና እሞ እግዚኣብሄር ኣምላኽና ነዚ ይሓግዘና። ዝኸበርኩም ኣሕዋትን ኣሓትን ምናልባት ኣንዋሓቢለዮ። ስለዚ እግዚኣብሄር ነዚ ሕጂ እውን ኣብ ጉዕዞ ጾም ኢና ዘለና። በቢ ዘለናዮ ጾም ሎሚ እቲ ክንጸመሉ ዘለና ከም ክርስትያን ከም ካቶሊካውያን ሓቂ ኣብ ጾም ክንጽመድ የድሊ። ዓለም ጽልኢ ኣብቲ ዘርኣሉ፣ ሕማቕ ኣብቲ ዘርኣሉ ዘላ ግዜ ንሕና ብጸሎትናን ብተግባራትናን ነቲ ፍቕሪ ክርስቶስ ክንምስክር፣ ፍቕሪ ክርስቶስ ክነስተማቕር፣ ፍቕሪ ክርስቶስ ንኣሕዋትና ክንሰብኽ እግዚኣብሄር
ጸጎን ሓይሎን ይሃበና ኣማልድነት እኖና ቅድስት ድንግል ማርያም ኣይፈለየና። ምናልባት ዝኾነ መብርሂ ሕቶ እንተሎ ኣብቲ ናይ ኮሜንት ክፅሕፉ ተኽእሉ። ሓሙሽተ ደቂቕ ዕድል ክህበ ካብኡ ብፀሎት ክንዓፅ ኢና። ኣራይ ዝኸበርኩም ሓዋትን ኣሓትን ናይ ሎሚ ጸሎትና ኣስተንትኖና እምበኣር ብናይ ብጸሎት ክንዓፁ። ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ንኽነምልኾ ዝፈጠረና እግዚኣብሔር ምስጋና ይኹን። ኣዴናን መድሓኒትናን ንዝኾነት ድንግል ማርያም ወላይት ኣምላኽ ምስጋና ይኹን። ብጸድሕነትናን ሓይልናን ጸግዕናን ዝኾነ መስቀል ክርስቶስ ምስጋና ይኹን። እግዚኣብሔር ኣምላኽና ዘዕረግናዮ ጸሎት ውዳሴን ተቐበል። ሎሚ ዝፈጸምናዮ ስራሕ ከም መስዋእቲ ተቐቢልካ ባርኸልና። በዛ ዕለት እዚኣ ክጽገሙ ንዝውዓሉ ኣሕዋትናን ኣሓትናን ኩሎም ናባኻ ነማዕቕቦም ኣለና እሞ ጥበብን ምጽነናዕን ዓድሎም። ኣብ ተስፋ ቁርፀት ንዝርከቡ ተስፋ ሃበልና፣ ንዝሓዘኑ ኣጸናናዓልና። ንዓናኻ ሕውነት ዝመልኦ ብሩኽ ምሸት ዓዲልካ ልዋም ዝኾነ ለይተሃበና። ካብ ኩሉ ሓጢኣት ሓሊኻ ናብ ሓድሽ ብርሃን መዓልቲ ኣሳግረና። ረድኤትን ሓለዋን ድንግል ማርያም የሰንየና። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልናካ ይቕረበለልና፣ ንሕና እውን ንዝበደሉና ይቕረ ከም እንብል፣ ኣብ ፈተና ይተእትወና፣ ካብ ክፉ ኣድሕነና፣ ከመይ መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ሰላም ንዓኺ ኦማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪኺ ናይ ከርስኺ ፍረዮስካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሃጣን ንሕጅን ብግዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን እንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። እግዚኣብሄር ስለ ኩሉ ነገር ዝተመስገነ ይኹን። ዝተባረኸ ምሸት ለይትን ይግበረልና። እግዚኣብሄር ይባርኩም። Thank you.
ሰላም።